ሰላም፣ ከመይ ትውዕሉ ክቡራት ተኸታተልቲ ፈነወ ኤሪ ቲቪ? ንሎሚ ዓርቢ 28 መስከረም ቀትሪ ዝተዳለወ ዜናዊ መሰናድዎ ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ኻልድ መሓመድ ብርሃኔ። ብኣርእስታቱ ክፍልም። ኣኼባ ካቢነ ሚኒስተራት ኤርትራ ሎሚ ኣብ ኣዳራሽ ህንጻ ሃገር ተኸፊቱ። ሚኒስተር ዑስማን ሳልሕ ምስ ኩዌታዊ መዘንኡ ዘትዩ። ኣብ ያታዊ ባህሊ ዝካየድ መጽናዕቲ ዕምቆትን ስፍሓትን ክህልዎ መዘኻኸሪ ቀሪቡ። እስራኤል፣ ኢራን ኣብ ምምዕባል ኒኩሌሳዊ ኣጽዋር ዝውዕል ንዋት ከዚና ከም ዘላ ከሲሳ። ንግዳዊ ምልውዋጥ ቻይናን ሩስያን ናብ 100 ቢልዮን ዶላር ክብል ከም ዝኽእል ተሓቢሩ። ንግዳዊ ዘይምቅዳው ንዕብየት ቁጠባ ዓለም ብኣሉታ ክጸልዎ ከም ዝኽእል ተኣሚቱ። ዝርዝር ዜና። ኣኼባ ካቢነ ሚኒስተራት ኤርትራ ሎም 28 መስከረም 2018 ቅድሚ ቀትሪ ኣብ ኣዳራሽ ህንጻ ሃገር ተኸፊቱ። ካቢነ ሚኒስተራት ኤርትራ ብፕሬዚደንት ኢሳያስ ኣፈወርቂ ዝቐረበ ኣብ ክልተ ዓበይቲ ዛዕባታት፣ ማለት ኣብ ህልዊ ፖለቲካዊ ምዕባለታትን ጥሙር መደባት ዞባዊ ሽርክነትን ምትሕብባርን ዝቐንዐ ሰፊሕ ሓበሬታን ምስኡ ተኣሳሲሩ ቅልጡፍ ትግባረ ዝሓትት ናይ ስራሕ መምርሒታትን ድሕሪ ምስማዕ፣ ኣብ ዝመጽእ ሰለስተ ኣዋርሕን ኪንኡን ኣብ ነፍሲ ወከፍ ጽላት ክትግበር ኣብ ዝግብኦ ዝርዝር መደባት ይመያየጥ ከም ዘሎ ነቲ ኣኼባ ዝከታተል ዘሎ ወኪልና ሓቢሩ። ዝርዝር ኣኼባ ካቢነ ሚኒስተራት ኤርትራ ኣብ ናይ ምሸት መደብና ክቐርብ እዩ። ኣብ መበል 73 ዋዕላ ሓፈሻዊ ባይቶ ሕቡራት ሃገራት ዝሳተፍ ዘሎ ሚኒስተር ጉዳያት ወጻኢ ኤርትራ ኣቶ ዑስማን ሳልሕ ምስ ምኽትል ቀዳማይ ሚኒስተርን ሚኒስተር ጉዳያት ወጻእን ሃገረ ኩዌት ሸኽ ሰባሕ ኣልኻልድ ኣልኣሕመድ ኣሰባሕ ኣብ ምምዕባል ክልተኣዊ ዝምድና ከምኡውን ሓባራዊ ኣገዳስነት ዘለዎም ዞባውን ኣህጉራውን ጉዳያት ዘትዮም። ኣብዚ ትማሊ ሓሙስ 27 መስከረም ኣብ ከተማ ኒውዮርክ ሕቡራት መንግስታት ኣሜሪካ ጎኒ ጎኒ ዋዕላ ሓፈሻዊ ባይቶ ዝተኻየደ ርክብ፣ ሸኽ ሰባሕ ኣልኻልድ ብምኽንያት እቲ ኣብ መንጎ ኤርትራን ኢትዮጵያን ዝተኸተመ ስምምዕ ሰላም ዮሃንኡ ድሕሪ ምግላጽ፣ እዚ ስምምዕ እዚ ኣብ ምስፋን ርግኣትን ጸጥታን ኣብ ዞባ ምብራቕ ኣፍሪቃ ዓቢ ኣበርክቶ ከም ዝህልዎ ጽኑዕ እምነቱ ገሊጹ። ሚኒስተር ዑስማን ሳልሕ ብወገኑ ንደጋፊ መርገጺ ኩዌት ከምኡ እውን ደገፍ ማዕከን ቁጠባዊ ልምዓት ኩዌት ንፕሮጀክትታት ልምዓት ኤርትራን ዞባናን ሞጒሱ። ያታዊ ባህሊ ንምብርባር፣ ንምስናድን ንምዕቃብን ዝካየድ መጽናዕቲ ዕምቆትን ስፍሓትን ክህልዎ፣ ከምኡውን ዓበይቲ ዓድን ፈላጣትን ዘሳትፍ ክኸውን ብ25 መስከረም ኣብ ከተማ ከረን ኣብ ዝተኻየደ ርክብ መዘኻኸሪ ቀሪቡ። ኣብቲ ብደረጃ ዞባ ዓንሰባ ኣብ ሃገራዊ ፌስቲቫል ንዝቐርብ ዘሎ ባህላውን ያታውን ትሕዝቶ ንምግምጋም ዝተኻየደ ርክብ፣ ብልጫታትን ሕጽረታትን ካብኡ ብምብጋስ ድማ ኣብ መጻኢ ክትግበር ብዛዕባ ዘለዎ ብዝርዝር ከም እተዘርበ ወኪል ኤሪና ሓቢሩ። ዋና ዳይረክተር ክፍሊ ባህልን ስፖርትን ዞባ ዓንሰባ ኣቶ ስራጅ ሓጂ ኣብ ዘስምዖ ቃል፣ ፌስቲቫል 2018 ኣብ መዳይ ያታን ባህልን ንዝነበሮ ተመክሮ ንምህብታምን ንምድልዳልን ርሒብ ባብ ዝኸፈተ ምንባሩ ገሊጹ። ኣመሓዳሪ ዞባ ዓንሰባ ኣቶ ዓሊ ማሕሙድ ድማ፣ ገና ዘይተበርበረ ብሉጽ ያታዊ ባህልን ኣፋዊ ታሪኽን ስለ ዘሎ፣ ኣብ ምእካቡን ምስናዱን ዘድሊ ጻዕሪ ክግበር ኣተሓሳሲቡ። ተሳተፍቲ ብወገኖም፣ ንገስጋስ ልምዓትን ህንጸትን ዘጉልሑ መደባትን ዝተኣከቡ ርኽበታት ያታዊ ባህልን ብግቡእ ክዕቀቡ፣ ዘይተጸንዑ ውርሻታት ጥልቕ ዝበለ መጽናዕትን ተፍትሽን ክግበረሎም፣ ከምኡውን መዳይ ምምልማልን ምውራስን መንእሰያት ኣተኩሮ ክወሃቦ ዝብሉን ካልኦትን ርእይቶታት ኣቕሪቦም። ምክታእን ምክልኻልን ሓደጋታት ብቐንዱ ኣብ ንቕሓትን ጥንቃቐን ተጠቀምቲ ጽርግያ እኳ ዝምርኮስ እንተኾነ፣ ጥዕና መካይን ብቐጻሊ ምክትታል ወሳኒ ግደ እዩ ዘለዎ። ኣብ ኩለን ዞባታት ሃገርና ዓመታዊ ዝካየድ ቦሎ ክላውዶ ይኹን ወቕታዊ ፍተሻ መካይን ነዚ ዝዓለመ እዩ። ኣብ ዝተፈላለየ ከባቢታት ዞባ ደቡብ ንዝተኻየደ መርመራ መካይን ውጽኢቱን ብዝምልከት ወኪል ኤሪና የዕብዮ ባህታ ንዘዳለዎ ጸብጻብ ሓይሎም በረቐ። መራሕቲ ተሽከርከርቲ ኩነታትን ጥዕናን መካይኖም ብግቡእ ብምክትታል ኣብ ምግታእ ሓደጋታት ተረኦም ከዕዝዙ ኣብ ዞባ ደቡብ ክካየድ ኣብ ዝቐነየ ዓመታዊ መርመራ ተሽከርከርቲ ማለት ቦሎ ክላውዶ መዘኻኸሪ ቀሪቡ። ድሕሪ እቲ ካብ 7 ነሓሰ ክሳብ 10 መስከረም ኣብ ከተማታት መንደፈራ፣ ዓዲ ቀይሕን ደቀምሓረን ዝተሰላሰለ መደብ፣ ንተራ ቦሎ ክላውዶ ኣመልኪቱ ንኤሪና ሓበሬታ ዝሃበ ካብ ሚኒስትሪ መጓዓዝያን መራኸቢታትን ኣቶ ኣሕመድ ዓብደልዋስዕ፣ ዓመታዊ ዝግበር መርመራ ጥዕና መካይን ኣገዳሲ እኳ እንተኾነ፣ እቲ መሰረታዊ ግን መራሕቲ መካይን ዕለታዊ ዝገብርዎ ምክትታል ከም ዝኾነ ኣስሚሩሉ። ንመርመራ ዝቐርባ ተሽከርከርቲ ናይ ካልኦት ኣቐዲመን መርመራ ዝገበራ ንብረት ዳግማይ ገጢመን ከይመጻ እውን ዝጥቀምሉ ናይ ምቁጽጻር ሜላ ከም ዘሎ ዝሓበረ ኣቶ ኣሕመድ፣ ነፍሲ ወከፍ ወናኒ ተሽከርካሪት እንተተኻኢሉ ዕለታዊ፣ እንተዘይኮነ ድማ ኣብ ሳልስቲ ጥዕና መኪንኡ ክፍትሽ ኣዘኻኺሩ። ንቦሎ ክላውዶ ጥራይ ክዳለዉ የብሎምን። ማለት ቦሎ ክላውዶ ማለት ድሕነት ማለት እዩ። ድሕነት ህዝቢ እዩ ከዓ እሱ። ኣውቶቡስ ኣለዋና፣ ናይ ህዝቢ ኣውቶቡስ ኣለዋና ማለት እዩ። ኩነታት ጥዕና ናይ ተሽከርካሪት ሲ ብውሕዱ ኣብ ሳልስቲ ሳልስቲ እውን ሓደ ኣውቲስታስ ክፍትሽ ይግብኦ ማለት እዩ። ወነንቲ ተሽከርከርቲ ድማ ዓመት ዓመት ንቦሎ ጥራይ ኢሎም ምድላው ደይኮነ ክገብሩ ዘለዎም ሲ ኩነታት ማኪንኦም ኣብ መዓልታዊ ክፍትሹ ክኽእሉ ኣለዎም። ንቦሎ ክላውዶ ጥራይ ኢልካ መጺኻ ካብ ሓደ ናብ ሓደ ተለቃቂሕካ ምምጻእ ገለገለ ነይሩ ክኸውን ይኽእል እዩ። ኣብዚ ግን ኣብ ንገብሮ ዘለና ምቁጽጻር ማለት እዩ ብጥብቂ ኢና ንሕዞም ዘለና። ዝኾነ ዓይነት ናትና ኮድ ናይ ምልክት እንዳገበርና ንሕዞም ኣለና ማለት እዩ። ኣብዚ ሰዓት እዚ ኣብ ጽቡቕ ደረጃ ኩነታት ኣለዉ። ኩነታት ተሽከርከርቲ እውን ኣብ ደሓን ዝኾነ ኩነታት ኣለዋ ማለት እዩ። ሓላፊ ጨንፈር መጓዓዝያ ምድሪ ኣብ ዞባ ደቡብ ኣቶ መሓሪ ሃብተ ብጊድኡ፣ መራሕቲ መካይን ዓመት መጸ ኣብ እዋን መርመራ ቦሎ ተሽከርከርቶም ንምጽጋን ንዝገብርዎ ጉያ ብምንቃፍ፣ ነዚ ንምእራም ምስ ፖሊስ ትራፊክ ብምውሃድ ቅድምን ድሕርን ቦሎ ኣብ ዘሎ ግዜ ዘድሊ ምክትታል ከም ዝግበር ሓቢሩ። ጉድለት ዘርኣየት መኪና ከይትወፍር ጽኑዕ ምክትታል ይግበረላ እዩ ዝበለ ኣቶ መሓሪ፣ ዝረአ ጉድለታት ኣብ ህይወት ህዝብን ንብረትን ዘውርዶ ሰፍ ዘይብል ዕንወት ብምግንዛብ፣ መራሕቲ መካይን ንድሕነት ቀዳምነት ክህቡ ኣተሓሳሲቦም። ጉድለት ኣርእያ ከላ፣ ድኽመታት ከለዋ ክትወፍር ምክትታል ይግበረላ እዩ። ከምቲ ዝድለ ግን ናይ ብሓቂ ንቦሎ ግን ብዓብዩ እዩ። ኣብኡ ኢኻ እቲ ምርግጋጽ ናይ ጥዕነአን፣ 80 ካብ 100ስ ኣብኡ እየን ዝረጋገጻ ክትብል ትኽእል። ስለዚ እቲ ናይ ቦሎ ኣገዳስነት ኣብ ድሕነት ዘለዎ ታራን ብቐሊል ዝረአ ኣይኮነን። እቲ ቦሎሲ ንድሕነቶም እንተላይ ኣብ ግምት ዘእተወ ገይሮም እዮም ዝዳለውዎ። ሎሚ ዓመት ብደረጃ ዞባ ደቡብ 2009 ደረቕን ፈሳስን ዝጽዕና መካይን ንናይ ብቕዓት መርመራ ከም ዝቐረባ፣ እተን 1856 ካብኣተን ድማ ብቕዓተን ተረጋጊጹ ከም ዝሓለፋ፣ እተን ዝተረፋ ድማ ኣብ ኣስመራ መርመራ ክገብራ መሰነይታ ከም እተዋህበን ኣረዲኡ። ኤርትራውያን ነበርቲ ጁባ፣ ሪፓብሊክ ደቡብ ሱዳን፣ ሙንሸን ጀርመን፣ ከምኡውን ሮማን ሚላኖን ኢጣልያ፣ ጥምረቶም ዘሐይል፣ ንቕሓቶም ዘበርኽን ኣበርክቶኦም ኣብ ሃገራዊ መደባት ዘደንፍዕን ዲፕሎማስያዊ ንጥፈታት ኣሰላሲሎም። ኣርሴማ ኣስመሮም ኣብተን ሃገራት ካብ ዝርከብ ዲፕሎማስያዊ ማእከላት ንዝመጻና ሓበሬታ ኣወሃሂዳ ኣዳልያቶ ኣላ። ሳምሶን ሃይለ ከቕርቦ እዩ። ኣብ ጁባ ሪፓብሊክ ደቡብ ሱዳን ዝነብሩ ኣስታት 100 ኣባላት ምንቅስቓስ መንእሰያት ህግደፍን ኣባላት ሓይሊ ዕማም ግንባር ወጻእን ብ23 መስከረም ኣብ ውጥን ምምዕባል ከተማን ገጠርን ዘተኮረ ዓውደ ዘተ ኣካይዶም። እቲ ብተሓጋጋዚ ፕሮፌሰርን ኣማኻርን ኣብ ዩኒቨርሲቲ ጁባ ኢንጂነር ኣለምሰገድ ገብረኪዳን ዝተኻየደ ዓውደ ዘተ፣ ትርጉም ከተማ፣ ድሕረ ባይታ ኣደዃኹናን ምምዕባልን ከተማታት፣ ኣብ ምምስራትን ምምዕባልን ከተማታት ዝረኣዩ ጌጋታትን ጉድለታትን፣ ድሕረ ባይታ ኣመሰራርታን ኣመዓባብላን ከተማታት ኤርትራ፣ ምንጽጻር ከተማታት ኤርትራ ቅድምን ድሕርን ናጽነት፣ ውጥንን ምምዕባል ከተማታትን ገጠራትን፣ ከምኡውን ቅድሚ ምምስራትን ምምዕባልን ከተማታት ክማልኡ ዘለዎም ቅድመ ኩነታት ዝብሉ ኣርእስትታት ዝሓቖፈ ነይሩ። ውጥን ምምዕባል ከተማን ገጠርን ብቴክኒካዊ መልክዕ ዝቐርብ ናይ ምዕባለ መወከሲ ደኣ እምበር፣ ኣብ ሓደ ናይ ፕላን ወረቐት ቅርጽን መልክዕን ናይቲ ከተማ ዘርኢ ካርታ ወይ ንድፊ ጥራይ ዝሓዘ ከም ዘይኮነ ዝጠቐሰ ኢንጂነር ኣለምሰገድ፣ መስርሕ ውጥን ከተማን ገጠርን ምስ ምቅይያር ወይ ምምሕያሽ ማሕበረ ቁጠባዊ ኩነታት ኣቐዲሙ ወይ እውን ጎኒ ጎኒ ብቐጻልነት ዝኸይድ መስርሕ ምዃኑ ብምርዳእ፣ ግቡእ መስርሕ ዘየማልአ ውጥን ኣሉታዊ ሳዕቤኑ ስለ ዝኸብድ እንተተዘይተግበረ ከም ዝምረጽ ኣረዲኡ። ኣምባሳደር ኤርትራ ኣብ ሪፓብሊክ ደቡብ ሱዳን ኣቶ ዮሃንስ ተኽለሚካኤል ኣብ ዘስምዖ ቃል፣ ብረዚን መስዋእቲ ህዝብታት ኤርትራን ኢትዮጵያን ተረኺቡ ዘሎ ናይ ሰላም ሃዋህው ኣብ ቁጠባ ክልቲኤን ሃገራትን ዞባናን ብሩህ መጻኢ ዘንጽፍ ምዃኑ ጠቒሱ፣ ኩሉ ኤርትራዊ ብሓፈሻ፣ መንእሰያት ድማ ብፍላይ ኣብዚ መዳይ እዚ ሞያውን ቁጠባውን ኣበርክቶኦም ከዕዝዙ ብምዝኽኻር፣ ሞያ ከጥርዩ፣ ናይ ምውህላል ልምዲ ከማዕብሉ፣ ኣብ ፖለቲካውን ዲፕሎማስያውን ንጥፈታት ድማ ብልዑል ንቕሓትን ውዳቤን ክሳተፉ ከም ዝግባእ ኣነጺሩ። እዚ ከምዚ ኢሉ እንከሎ፣ ሃገራዊ ሽማግለ ኤርትራን ማሕበረ ኮም ኢትዮጵያን ኣብ ከተማ ሙንሽን ጀርመን ብምኽንያት ስምምዕ ሰላም ክልቲአን ሃገራት ብ22 መስከረም ናይ ሰላምን ምሕዝነትን ጽምብል ኣካይዶም። እቲ ልዕሊ 600 መራሕቲ ሃይማኖት፣ ወከልቲ ኤምባስታት፣ ዕዱማት ኣጋይሽ፣ ዜጋታት ክልቲአን ሃገራትን ወጻእተኛታትን ዝተሳተፍዎ ጽምብል ብባህላውን ስነ ጥበባውን መሰናድኦታት ዝተሰነየ ነይሩ። ወከልቲ ክልቲኡ ማሕበረ ኮማት ኣብ ዘስምዕዎ ቃል፣ እቲ ን20 ዓመታት ንክልቲኡ ህዝብታት ጋሪዱ ዝጸንሐ ሃዋህው ናይ ሰላም፣ ብልጽግናን ሓባራዊ ምትሕግጋዝን መድረኽ ምቕያሩ ዮሃና ድሕሪ ምባል፣ ናብ ዝለዓለ ጥርዙ ንኽምዕብልን ንኽሰፍሕን ብዝለዓለ ከም ዝሰርሑ ኣብሪሆም። ብኻልእ ወገን፣ ኤርትራውያን ነበርቲ ሚላኖን ሮማን ኢጣልያ፣ ዝኽሪ መበል 57 ዓመት ምጅማር ብረታዊ ቃልሲ ህዝቢ ኤርትራ ብ23 መስከረም ኣካይዶም። ኣምባሳደር ኤርትራ ኣብ ሪፓብሊክ ኢጣልያ ዶክተር ፍስሓጽዮን ጴጥሮስ ንኣገዳስነት እታ ዕለትን ህሉው ኩነታት ሃገርን ኣመልኪቱ መብርሂ ድሕሪ ምሃብ፣ ኣብ መንጎ ኤርትራን ኢትዮጵያን ዝተገብረ ናይ ሰላም ስምምዕ፣ ከምኡውን ምስ ካልኦት ጎረባብቲ ሃገራት ዝግበር ዘሎ ዝምድናን ምትሕግጋዝን ዘላቕነትን ቀጻልነትን ንኽህልዎ ግብራዊ ስጉምትታት ይውሰዱ ከም ዘለዉ ጠቒሱ፣ እዚ ዓወታት እዚ ፍረ ጻዕሪ፣ ምጽማም፣ ሓድነትን ዘይተጸዓድነትን ምዃኑ ኣብሪሁ። ሓላፊ ውድባውን ኮማውን ጉዳያት ኣብ ኢጣልያ ኣቶ ግርማይ ሃብተሚካኤል ብጊድኡ፣ ባሕቲ መስከረም 1961 ህዝቢ ኤርትራ ሓርነቱ ብመስዋእቱ ንምርግጋጽ ቆሪጹ ንዕለታዊ ቃልሲ ዝተበገሰላን ሽግ ሓርነት ዝወልዓላን ዕለት ስለ ዝኾነት፣ ኣብ ታሪኽ ቃልሲ ህዝቢ ኤርትራ ንዘለኣለም እትዝከር ክብርቲ ዕለት ምዃና ገሊጹ። ዜና ውሽጢ ሃገር በዚ ተፈጺሙ ኣሎ። ንዜናታት ወጻኢ ክንምለስ ኢና። ምሳና ጽንሑ። ቀዳማይ ሚኒስትር እስራኤል በንያሚን ነታንያሁ ብ27 መስከረም ኣብ መበል 73 ኣኼባ ሓፈሻዊ ባይቶ ሕቡራት ሃገራት ኣብ ዘስምዖ መደረ፣ ንኢራን ብምምዕባል ኣብ ኒኩሌሳዊ ኣጽዋር ዝውዕል ከሲሱ። ኢራን ናይ እተካይዶ ዘላ ንጥፈታት ምምዕባል ኒኩሌሳዊ ኣጽዋር መኸዘኒ ማእከል ኣብ ከባቢ ጣህራን ኣለዋ ክብል ዝገለጸ ቀዳማይ ሚኒስትር ናታንያሁ፣ እዚ ድማ እታ ሃገር ምምዕባል ኣዕነውቲ ኣጽዋር ከም ዘየቋረጸት ዘነጽር ምዃኑ ሓቢሩ። ቀዳማይ ሚኒስትር ናታንያሁ ወሲኹ፣ ነዚ ንምርግጋጽ ኣህጉራዊ ውድብ ኣቶሚካዊ ጸዓት ሕቡራት ሃገራት ኣብ ዝሓጸረ እዋን ናብቲ እስራኤል ኣረጋጊጻቶ ዘላ ከባቢታት ጣህራን ክኸይድ ጸዊዑ። እንተኾነ ግን፣ መንግስቲ ኢራን ነዚ ብእስራኤል ዝቐረበ ክሲ ነጺግዎ ኣሎ። ላዕለዎት ሰብ መዚ ኢራን ንማዕከናት ዜና ሃገሮም ኣብ ዝሃብዎ መግለጺ፣ እቲ ብእስራኤል ዝቐርብ ዘሎ ክሲ ምስሊ ኢራን ኣብ ኣህጉራዊ መጋባእያ ንምድዋን ዝዓለመ ምዃኑ ኣፍሊጦም። ኣብዚ ንግዳዊ ዝምድና ቻይናን ኣሜሪካን ሻሕኪሩሉ ዘሎ እዋን፣ ኣብ መንጎ ቻይናን ሩስያን ዝካየድ ንግዳዊ ምልውዋጥ ኣብ ምዝዛም ናይዚ ዓመት ኣብ 100 ቢልዮን ዶላር ክብ ክብል ከም ዝኽእል ሚኒስተር ንግዲ ቻይና ብ27 መስከረም ሓቢሩ። ኣፈኛ እቲ ሚኒስትሪ ኣብ ዝሃቦ መግለጺ፣ ክልቲኤን ሃገራት ሓበራዊ ክፉትነትን ንሕርሻዊ ዕዳጋታት ንምርግጋጽ፣ ንግዲ ውጽኢት ሕርሻ ንምስፋሕ፣ ከምኡውን ክፍጠር ንዝኽእል ንግዳዊ ዘይምቅዳው መፍትሒ ዘናዲ ሓበራዊ ኮሚቴ ኣብ ዝሓጸረ ንምቋም ይሰርሓ ከም ዘለዋ ኣነጺሩ። ብዘይካዚ፣ ክልቲኤን ሃገራት ኣብ ወሰንቲ ስትራቴጂያዊ ፕሮጀክትታት ዘለወን ምትሕብባር ከዕብያ ምዃነን ኣረዲኡ። በዚ ዝተደገፈ ንግዳውን ቁጠባውን ዝምድና ክልቲኤን ሃገራት ናብ ዝለዓለ ጥርዚ ክበጽሕ ትጽቢት ከም ዝግበረሉ ድማ ኣሚቱ። ሩስያን ቻይናን ኣብ ጽላታት ኒኩሌሳዊ ጸዓት፣ ጠፈራዊ ምርምር፣ ኣቪየሽን፣ ሕርሻ፣ ህንጸት ትሕተ ቅርጽን ዳህሳስ ዕቑር ጸጋታትን ኣማዕቢለንኦ ዘለዋ ክልተኣዊ ምትሕብባር ካብ ቀንዲ ደፋኢ ሓይሊ ንንግዳውን ቁጠባውን ዝምድነአን ምዃኑ እዩ ዝግለጽ። ኣብ መንጎ ብቁጠባ ዝበልጸጋ ሃገራት ዝረአ ዘሎ ንግዳዊ ዘይምቅዳው ንዕቤት ቁጠባ ዓለም ብኣሉታ ክጸልዎ ከም ዝኽእል ዓለማዊ ውድብ ንግዲ ኣሚቱ። ብመሰረት ሓበሬታ እቲ ውድብ፣ ብሰንኪ እቲ ተፈጢሩ ዘሎ ንግዳዊ ዘይምስምማዕ፣ ኣብዚ ዓመት እዚ ኣስታት 4.6 ሚእታዊት ዝነበረ ግምት ዕቤት ቁጠባ ዓለም ናብ 3.9 ሚእታዊት ክወርድ ከም ዝኽእል ተፈሊጡ። ብዘይካዚ፣ ብሰንኪ እቲ ኣብ መንጎ ኣሜሪካ፣ ቻይና፣ ኤውሮጳዊ ሕብረትን ካልኦትን ተፈጢሩ ዘሎ ንግዳዊ ዘይምቅዳው፣ እቲ ግምት መጠን ዕቤት ዝመጽእ ዓመት ናብ 3.7 ሚእታዊት ከንቆልቁል ከም ዝኽእል ዓለማዊ ውድብ ንግዲ ሓቢሩ ኣሎ። ኣሜሪካ ኣብ እታው ሓጺንን ኣሉሚንዩምን ሓያሎ ሃገራት ዝወሰነቶ ናይ 25 ከምኡውን 10 ሚእታዊት ወሰኽ ስልዒት ቀረጽ ቀንዲ ጠንቂ ናይቲ ኣሉታዊ ቁጠባዊ ክስተት ከም ዝኾነ ተገሊጹ። ብሰንኪ ወሰኽ ቀረጽ እታው ኣብ መንጎ ኣሜሪካን ቻይናን ተፈጢሩ ዘሎ ንግዳዊ ዘይምቅዳው ንዕቤት ቁጠባ ዓለም ክሃስዮ ከም ዝኽእል ክኢላታት ከጠንቅቑ ጸኒሖም እዮም። ኣሜሪካ ኣብ ዝሓለፈ ሰሙን ኣብ ልዕሊ 200 ቢልዮን ዶላር ዝዋግኡ ኣቑሑ ቻይና ናይ 10 ሚእታዊት ወሰኽ ቀረጽ ድሕሪ ምውሳና፣ ቻይና እውን ኣብ ልዕሊ 60 ቢልዮን ዶላር እታዊ ንብረት ኣሜሪካ ተመጣጣኒ ስጉምቲ ከም ዝወሰነት ይፍለጥ። ቅልውላው ሶርያ ብሰላማዊ መገዲ ንምፍታሕ ክነጥፋ ዝጸንሓ ሩስያ፣ ቱርክን ኢራንን ብ26 መስከረም ስሉሳዊ ርክብ ኣካይደን። ዕላማ እቲ ኣብ ከተማ ኒውዮርክ ሕቡራት መንግስታት ኣሜሪካ ዝተኻየደ ርክብ፣ ሚኒስትራት ጉዳያት ወጻኢ ውሕስነት ናይቲ ኣብ መፋርቕ እዚ ወርሒ ኣብ ኣውራጃ ኢድሊብ ዝተበጽሐ ስምምዕ ምምስራት ካብ ውግእ ናጻ ዝኾነ ዞባ ንምርግጋጽ ምዃኑ ተገሊጹ። ሩስያን ቱርክን ኣብ መንጎ ሰራዊት መንግስትን ዕጡቓት ወገናትን ናይ 20 ኪሎ ሜተር ፈላላይ ዞባ ክምስረት ከም እተሰማምዓ ይፍለጥ። እቲ ስምምዕ ዝመጽእ 15 ጥቅምቲ ተግባራዊ ከም ዝኸውን ተገሊጹ ኣሎ። እዚ ከምዚ ኢሉ እንከሎ፣ ሰለስቲአን ሃገራት እስራኤል ኣብ ልዕሊ ዕላማታት ሶርያ ንእተካይዶ ዘላ ደብዳብ ተቓውሞአን ገሊጸን ኣለዋ። እስራኤል ነቲ ከተካይዶ ዝጸንሐት ደብዳብ ብዝሰፍሐ መልክዑ ክትቅጽሎ ምዃና ኣብዚ ሳልስቲ እዚ ምሕባራ ዝፍለጥ እዩ። ግዳማዊ ምትእትታው ጠንቂ ምግዳድ ቅልውላው ሶርያ ይኸውን ከም ዘሎ ተንተንቲ ይገልጹ። ጃፓን ኣብ ህንዳውን ሰላማውን ውቅያኖሳት ኮለላ ንምክያድ ኣብ ዝሓለፈ ቀረባ መዓልታት ዘዋፈረታ ነፈርቲ እትስከም ዓባይ መርከብ ምስ ሓይሊ ባሕሪ ብሪጣንያ ሓባራዊ ልምምድ ተካይዳ ኣላ። ዕላማ እዚ ምስ ባሕሪ ደቡባዊ ቻይና ኣብ ዘዳውብ ከባቢ ዝካየድ ዘሎ ልምምድ ወተሃደራዊ ዓቕሚ ብሪጣንያን ጃፓንን ንምድንፋዕ ምዃኑ ተገሊጹ። እቲ ልምምድ ክሳብ መዓስ ከም ዝቕጽል እኳ እንተዘይተነጸረ፣ እታ መርከብ ግን ንክልተ ኣዋርሕ ኮለላ ከተካይድ ከም እተዋፈረት ተፈሊጡ። እዚ ከምዚ ኢሉ እንከሎ፣ እቲ ሓባራዊ ልምምድ ካብ ቻይና ተሪር ተቓውሞ ክገጥሞ ከም ዝኽእል ብኣግኡ ተኣሚቱ ኣሎ። ዝዓበየ ክፋል ባሕሪ ደቡብ ቻይና እጀታኣ ምዃኑ እትምጉት ቻይና፣ ኣብቲ ማያዊ ኣካል ክካየድ ንዝጸንሐ ተመሳሳሊ ወተሃደራዊ ንጥፈታት ክትቃወም ምጽንሓ ጸብጻባት ይጠቕሱ። ታሕተዋይ ባይቶ ሩስያ ማለት ዱማ ዕድመ መልዕሎ ሰራሕተኛታት ክውስኽ ንዝቐረበ እማመ ደገፉ ብምግላጽ ናብ ላዕለዋይ ባይቶ ኣሕሊፍዎ። እቲ ባይቶ ሎሚ 27 መስከረም ኣብ ዝወዓሎ መጋባእያኡ 332 ብ83 ናይ ድምፂ ብልጫ ደገፉ ገሊጹ። ብመሰረት ዝቐረበ እማመ ኣቐዲሙ 60 ዓመት ዝነበረ ዕድመ መልዕሎ ደቂ ተባዕትዮ ናብ 65፣ 55 ዓመት ንዝነበረ ናይ ደቂ ኣንስትዮ ድማ ናብ 60 ዓመት ክብ ክብል እዩ። ይኹን እምበር እዚ ናይ ታሕተዋይ ባይቶ ደገፍ ተግባራዊ ክኸውን ላዕለዋይ ባይቶ ሩስያ ከሕልፎን ፕሬዚደንት ቭላድሚር ፑቲን ክፍርመሉን ኣለዎ። ፕሬዚደንት ፑቲን ዕድመ መልዕሎ ክውስኽ ካብ ሰራሕተኛታት ድሕሪ ዝቐረበ ተደጋጋሚ ሰላማዊ ሰልፍታት ብ5 ዓመታት ክውስኽ እማመ ከም ዘቕረበ ይፍለጥ። ኣብ ክፍለ ሃገር ቴኔሲ ሕቡራት መንግስታት ኣሜሪካ ብ27 መስከረም ንክልተ መዓልታት ዝወቕዐ ብርቱዕ ዝናብ ሓደጋታት ዕልቕልቕን ጋሻ ውሕጅን ኣስዒቡ። ይቕሬታ፣ በቲ ባህርያዊ ሓደጋ ሰብኣዊ ንዋታውን ኣከባብያውን ዕንወት ከም ዝወረደ ዝገለጹ ሰብ መዚ ሲቪላዊ ድሕነት ክፍለ ሃገር ንዝወረደ ዕንወት ኣብ ምግምጋም ከም ዝርከቡ ሓቢሮም። ብዝተፈጥረ ሓደጋ ኣብያተ ትምህርትን ካልእ ትካላት ማሕበራዊ ኣገልግሎትን ብ27 መስከረም ተዓጽዩ ከም ዝወዓለ ተገሊጹ። ኣብቲ ከባቢ ዝርከብ ቀላያትን ወሓይዝን መሊኡ ብምፍሳሱ ሰፊሕ ክፋል እቲ ክፍለ ሃገር ክዕለቕልቕ ከም ዝኽእል ተሓቢሩ ኣሎ። ዝኸበርኩም ተኸታተልትና፣ ሓፈሻዊ ዜና በዚ ተፈጺሙ ኣሎ። ደሓን ዋዕሉ። ሰላም ክቡራት ተዓዘብትና፣ ከመይ ጸኒሕኩም? ዕለታዊ ዜና ስፖርት እንሆ። ሃገራዊት ጋንታ ቅድድም ብሽክለታ ኤርትራ ኣብ ኣውስትርያ ትሳተፎ ዘላ ወርልድ ሻምፒዮንሺፕ ሮድ ሬስ ትማሊ ሓሙስ ማእከሎ ተቐዳደምቲ ናይ ክልቲኡ ጾታ ብዘካየድዎ ውድድር ቀጺሉ ነይሩ። ኤርትራውያን ተቐዳደምቲ ድማ ኣተባባዒ ውጽኢት ኣመዝጊቦም። ኣብዛ ሃገራዊት ጋንታ ቅድድም ብሽክለታ ኤርትራ ከክልተ ተቐዳደምታ ብናይ ክልቲኡ ጾታ ዘሳተፈትሉ ውድድር ዝስዕብ ውጽኢት ተመዝጊቡ። ፈለማ ውድድሮም ንምክያድ ኣብ መበገሲ ቦታ ዝተረኽቡ ናይ ማእከሎት ደቂ ተባዕትዮ እዮም ነይሮም። እዛ ናይ ሓደ መዓልቲ ውድድር ካብ ካፍስቴን ተበጊሳ ኣብ ኢንስብሩክ ትዛዘም 126.8 ኪሎ ሜትር ዝሸፈነት ነበረት። ኣብዚ ብሓፈሻ ተቐዳደምቲ ኣብ ሰዓት 41.39 ኪሎ ሜትር እናሃረሙ ዝዛዘሙ ውድድር ጀርመናዊ ሬምኮ ኤቨንፖይል ብ3 ሰዓትን 03 ደቂቕን 49 ካልኢትን ቀዳማይ ኮይኑ ብምዕዋት 150 ነጥቢ ኣዋህሊሉ። ኣብዚ ናይ ንኣሽቱ ዕድመ ንቢንያም ዮኤልን ዘሳተፈት ሃገራዊት ጋንታ ቅድድም ብሽክለታ ድማ ነቲ ኣዝዩ ብርቱዕ ኮይኑ ዝቐረበ ውድድር 28 ነጥቢ ኣኪቡ ዘሎ ቢንያም ግርማይ ብ6 ደቂቕን 41 ካልኢትን ካብ ዕዉት ናይዛ መድረኽ ድሒሩ 13 ደረጃ ሒዙ ክኣቱ እንከሎ፣ ዮኤል ኣስመሮም ግና ውድድሩ ክዛዝም ኣይከኣለን። ኣብ ተመሳሳሊ መዓልቲ ማእከሎት ደቂ ኣንስትዮን ንውድድረን ኣሰላሲለን። ካብ ኣልፓክታል ሲላንድ ዝበሃል ቦታ ተበጊሰን ድማ ነቲ 70.8 ዝተሰልዓለን ውድድር ኣብ ኢንስብሩክ ዛዚመንኦ። ነዚ ውድድር እዚ ኣውስትራያዊት ላውራ ስቴገር ብ1 ሰዓትን 56 ደቂቕን 26 ካልኢትን ዕውትቲ ክትኮን እንከላ፣ ኤርትራዊት ደሴት ኪዳነ ድማ ምስ ካልኣይታ ጃፓናዊት ኮይና ብምእታው ብ4 ደቂቕን 03 ካልኢትን ግዜ ጥራይ ካብ ቀዳሚት ተበሊጻ 22 ደረጃ ሒዛ ውድድራ ፈጺማ። 9 ደቂቕን 51 ካልኢትን ዝደንጉየት ዳናይት ጸጋይ ድማ መበል 74 ተርታ ሒዛ ናይ መዛዘሚ ሕንጻጽ ረጊጻ። እዚ ዓለም ለኻዊ ውድድር ቅድድም ብሽክለታ ሎሚ ናይ ትሕቲ 23 ዓመት ብዘካየድዎ ናይ ሓደ መዓልቲ ውድድር ቀጺሉ ውዒሉ ኣሎ። ክቡራት ተዓዘብትና፣ ዕለታዊ ዜና ስፖርት ኣብዚ ተዛዚሙ ኣሎ።